ማንካ ኣስመራ ዝገዛኸ። እንታይ ደኣ ይሽምገል ኣለኹ፣ ይዕረቕ ኣለኹ ዝብል ነገርካ ደኣ ምንታይ ከም ዝረአ I don't know። ነቶም ናይ ኩናማ ባህልታት፣ ነቶም ናይ ሳሆ ብሄረሰብ ባህልታት፣ ነቶም ካልኦታት ሲ እቲ ትግርኛ ብሄረሰብ ተለማሚዱ ወኪሉ ኣብኡ ከይዱ ክሰርሕ ክዋሳእ ትርእይዎ ማለት እዩ። ከምዚ እዩ ትደርፈናታተን ማለት እዩ። መጺኻለይ ዶ ክጽበየካ፣ ፈሰሰ ካብ ማይ ነሓሰ፣ ከምኡ ኢና ንፈልጥ እምበር፣ ከምዚ ዝበሃል ደርፊ ደሪሱ ዝህብ ዘሎ ደራሲ። ሓበሻ ቁም ነገር ኣልቦ። ኣብ ጌጋ ሓዳር ብምእታወን ድሞት እተቐተላ ኣሕዋትና ኣለዋ። ንሞት መድሓኒቱ ወሊድካ ምትካእ እዩ ይብሉ እቶም ወለዲ። ሓቆም ዶም ሓስዮም እዚኣ? ኣነ ምስ ሰብ እቐርብ እየ። ሰላም ኢለያስ ጽቡቕ ጌራ ክትምልሰለይ ድያ? ገለ እዋን ሰባት ምሳኻ ክንሰኣል ኢሎም ደው ኣብሉኻ ነይሮም፣ ንስኻ ካባኻ ክሃድሙ ዘይገርመኒ ኣይኮነን ግን። ሰለስተ ኣወዳት ነዚ ንሪኦ ዘለና ወዲ መንእሰይ ዓሚጾሞ ደፊሮሞ። ኢደይ ኢድካ ኢልና ብምልእና ክንሕግዞም ይላበወኩም። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ንሎማዓንቲ እውን በቲ ልሙድ ኩሉ ግዜ ንስኻትኩም ትጽበይዎ ሓዱሽ ቪድዮ ተራኺብና ኣለና። ለምቅነ ቅንያት ኣሸንዳ እንድዩ፣ ምስኡ ኣትሕዝ ኣቢልና ብዙሓት ዕላላትን ወግዕታትን ክህልዉና እዮም። እንታይ ተባህለ? መን እንታይ በለ? እንታይ ከገበረ? ከመይ ገይራ ሳዕስዐት? እንታይ ከረኣየት? ፍሉይ እንታይ ነይሩ ዝብል እዩ። ኩሉ ሰብ ፍሉይ ካብ ዘይፍሉይ ነገር ከም ዝጽበብ ግምት ውሽጢ ብምእታው ማለት እዩ። ሓደሽቲ ዝኾንኩም ነዚ ቻነል እዚ ሳብስክራይብ ምግባርኩም ኣይትረስዑ ክብለኩም ይደሊ። ሳብስክራይብ ግበርዋ ኢኹም ነዛ ቻነል ኣሕዋት። ዋው የስ። ነባራት እንድሕር ደኣ ኮይንኩም ድማ እቲ ዝተለመደ ሃናጻይ ዝኾነ ርእይቶኹም ንእትገድፉለይ ሰባት ኣዝየ ኣዝየ እየ ዘመስግን ማለት እዩ። ናብ ናይ ሎማዓንቲ ርእይቶ ኪድ ክንብል ከለና ንስኻ ዝቆረስካዮ በሎ፣ እዚ ደኣ ኣበይ ከሪሙ እዩ ንዓኻ ዝፍትተልካ? ንስኻ ሪኣክት ጽቡቕ ትምህርቲ ሂብካለይ ዝገርም፣ ነቲ ጓህሪ ዘሽኖም ካልኦት ንስኻ ኣይነበርካን። ሽደን don't give up. I will not give up. I will keep it up. እሺ፣ ናብቲ ዝቕጽል ክንሰግር እንተለና ኣብ ናይቲ ኣሸንዳ ክቡር ባህልና ረእይዎ። ባህሊ ማለት ንኹሉ ሰብ ሕብረት ድምቀት እዩ ኢልና ኣሸንዳ ዓይንዋሪ ማርያ ኢሉ እዩ ተኸቢሩ። ንቐጽል። እዚ ትርእይዎ ዘለኹም ባህሊ ንዓኻትኩም ዘይትፈልጥዎ ኣይኮንኩምን፣ ንቐባሪ ምርዳእ ዶ ክንብለኩም፣ ግን ብዙሓት ባህልታት ሲ ዝተፈላለዩ ሕብረተሰባት ንዓኣቶም ወኪሎም ክደርፉ ክንሪኦም ከለና ደስ ይብለና እዩ ምሽ? ሕጂ ኣነ ኩሉ ግዜ ዝብሎ ነገር ኣሎ። ጽቡቕ እዩ እቲ ባህሊ ዘንጸባርቕ ዘሎ፣ እቲ ዝደርፍ ዘሎ ነቲ ባህሊ ባዕሉ በዓል ዋና ናይቲ ባህሊ እዩ። ግን ሓደ ሓደ ግዜ ከም ልምዲ ወይ ከዓ ከም ቅጥፈት እንዳገበርናዮ እንታይ ንገብር መሲልኩም? ነቶም ናይ ኩናማ ባህልታት፣ ነቶም ናይ ሳሆ ብሄረሰብ ባህልታት፣ ነቶም ካልኦታት ሲ እቲ ትግርኛ ብሄረሰብ ተለማሚዱ ወኪሉ ኣብኡ ከይዱ ክሰርሕ ክዋሳእ ትርእይዎ ማለት እዩ። ማለት ኣነ ጸሊኦ ኣይኮንኩን፣ እቲ ምውስኡ ክኢሉ ምልምማዱ፣ ነቲ ባህሊ ንሱ ፈትዩ ምልምማዱ፣ ምስኡ ከዓ ምጥባቑ ጽቡቕ ነገር እዩ። እቲ ናተይ ሽግር እዩ ኢለ ጸዊዐዮ ዘለኹ ሓደ ነገር ግን ንምንታይ ንዓኣቶም ዘይነለማምዶም? ናይ ብሓቂ ክነለማምድ እንተደሊና፣ እታ ናይ ሓሶት ሪፖርት ካብዚኣ ከይትጅምር ምእንታን እያ ዘጠንቅቕ ዘለኹ። ብዝኾነ ጽቡቕ ነገር ርኢና ኣለና። ከምዚ ናብ ደርፍታት፣ ናብ ኣሸንዳዊ በዓላት፣ ናብ ሃይማኖታውን ናብ ካልቸራዊ ባህላዊ በዓላት ክመጹ እንተለዉ፣ ኩሎም ብሄራት ነናይ ዓርሶም ክኢሎም መጉልሂኦም ዝኾነ ነገር ሒዞም ክመጹ ጽቡቕ ነገር እዩ ዝብል መእረምታን መቐጸልታን ኣለኒ ማለት እዩ። ኮነሬል ጀበና ኣራት ኪሎ ዝገዛኻ፣ ኮነሬል ናይ መዲን፣ ኮነሬል ናይ ማንካ ኣስመራ ዝገዛኻ። ስጋ ስዎ ኢለ ሓራም ዘየቀ ካባና መፅየ ናብታ መረባና። ስጋ ብፆት ኢለ ሓራም ዘይለቀካ። እዚ ኣብ ትግራይ ኣብ ኣሸንዳ ዝኽበር ዘሎ በዓል እዩ ማለት እዩ። ኣብ ኣሸንዳ ዝኽበር በዓል ኮይኑ፣ እቲ ናይ ኣሸንዳ ጉዳይ ወይ ከዓ እቲ ናይ ኣሸንዳ ትሕዝቶታት ያታዊ፣ ግጥማዊ፣ ኩሉ ነገራት ዘለዎ ትሕዝቶ ተገዲፉ ከምዚ ደርፊ እዩ ዝድረፍ ዘሎ። እንታይ እዩ ዝግበር ዘሎ ማለት እዩ ብሓፂሩ? ትዕረቕ እንዲኻ ዘለኻ፣ ኣነስ እቲ ዝገበርዎ ኣይፈልጥዎን ይቕረ በለሎም ዝበለ ከምዚ ዓይነት ክስተታት ገለ ትርኢ ትኽእል ኢኻ ማለት እዩ። ኢልካ ዳሕራይ እንዳሰሓቅካ እቲ ደርፊ ሕጂ ኣይኮነን ተደሪፉ፣ ቅድሚ 2 ዓመት ገለ ኣቢሉ ኣብቲ ዝነበረ ውግኣትን ገለገለን ተደሪፉ ማለት እዩ። ብድሕሪኡ ግን እቲ ደርፊ ፕሮቮክ ብዘይገብር መልክዑ ክኾኖ ዘለዎ ማለት እዩ። ተደሪፉ እንድዩ ኣይትድምስሶን ኢኻ ካብ ዩቲዩብ። ክሰምዖ ዝደለየ ክሰምዖ ይኽእል እዩ ብውሽጡ። ግን ኣብዚ ህዝባዊ በዓላት፣ ዋዕላታት ገለ እንትግበር እንተሎ ፕሮቮክ ምግባር ማለት እንታይ ማለት እዩ? ሕጂ ተመሊስካ ነቲ ጉዳይ ንሱ። ስለዚ ኣለኻ ማለት እዩ። እንታይ ደኣ ሽምገለ ኣለኹ፣ ይዕረቕ ኣለኹ ዝብል ነገርካ ደኣ ምንታይ ከም ዝረአ I don't know። እዚስ ሕሶት ድዩ ዋላ ሓቂ? እስኪ ብዙሓት ሰባት ክኸውን ነይርዎ ዶስ ክኸውን ኣይነበሮን? እስኪ ግለጹ ኣብቲ ናታትኩም ርእይቶ። ምኽንያቱ ብዙሓት ሰባት እንተገለጽዎ ጽቡቕ እዩ ኢለ እየ ዝግምት ማለት እየ። ኣብዚ ኸኣ ጌታቸው ረዳ ሰሊዕዎም ኣብ ማእኸል ሜዳ ናይ ደቂ ተንቤን ናይ ኣሸንዳ። እስኪ እንታይ? ክንደይ መስሓቕቲ ክንሰምዕ ኢና ማለት እዩ። መን እዩ ከምዚ ይግበር ኣይልዎን? ሕጂ ነተን ቆልዑ ነዚኣተን ይመስለኩም? እዘን ቆልዑ እዚአን ትርእይወን ዘለኹም ብጣዕሚ ህፃውንቲ ቆልዑ እየን። ብጣዕሚ ኣናእሽትለይ ቆልዑ እየን። ብዕድመ እውን ንባዕሉ መን ሰሊዑ መን ኣይሰልዐን ኣይፈልጣን እየን። ወየ ደኣ እቲ ንቕሓት ብጎደኡን እቲ ንቕሓት እኮ ካብ ዘርእና ኢሉ ኣያ ዘርኣብሮ ማለት እዩ። ወየ ደኣ እቲ ንቕሓት ካብ ዘርእና ኮይኑ ከምዚ ዓይነት ደርፍታት ገለ ይደርፋ ኣለዋ ኮይነን እምበር እዘን ቆልዑሲ እንታይ ይፈልጣ? ብከምዚ ዓይነት ይደርፋ ኢልኩም ተገሚትኩም ንስኹም ማለት እዩ። ስለዚ ዝኾነ ሰብ ነቲ ናይ ኣሸንዳ በዓል ተይተረፈ፣ ነቲ ሃይማኖታዊ በዓል፣ ነቲ ሕዳር ጽዮን ተይተረፈ፣ ንኹሉ ማለት እዩ ንኸበላሹ ኢዱ ዝሓውስ ፈትፋቲ ዝበሃል ሰብ ኣሎ። ፈትፋቲ ኣብ ኩሉ ኣትዩ ኢዱ ዝሓውስ ማለት እዩ። እንታይ እዩ ዝገብር ኩሉ ግዜ? ኣብ ባህላዊ በዓላትን ኣብ ያታዊ በዓላትን ናይ ባዕሉ ደርፊ ኣለዎ። ኣዋልደየ ኺዳ ዓበዳ፣ ላዕላይ ሰማይ ዶ ኣለዎ ሜዳ፣ ስብርብር ዘይትብል ጋመ፣ ነዚ ዶ ዕድመ፣ ከምዚ እዩ ትደርፈን ናታተን ማለት እዩ። መጺኻለይ ዶ ክጽበየካ፣ ፈሰሰ ካብ ማይ ነሓሰ፣ ከምኡ ኢና ንፈልጥ እምበር፣ ከምዚ ዝበሃል ደርፊ ደሪሱ ዝህብ ዘሎ ደራሲ፣ እታ ናይ ምድራስ ሓንጎልካ ትደፈን ከይብለካ፣ ዝገደደ ካሊእ ድፍን ዝበለ ድርሰት ኢኻ ትደርስ ማለት እዩ። ምስ ኣሸንዳ በዓል ፖለቲካዊ ነገራት ኣይተተኣሳስሩ ኢልናኩም። እዚ ቀዳማይ መእረምታ እዩ። ሓበሻ ቁም ነገር ኣልቦ። ዋ። እንተተኣኪብና፣ እተን ደቂ ኣንስትዮ በይነን ተፈልየን በዚ ብዛዕባ ኣርማድዮ፣ ብዛዕባ ቢኬሪ፣ ብዛዕባ ሽፈን ወዲ ሽፈን ዝመጽእ ዘሎ ኣውደ ዓመት እንታይ ክንገብር ኢና? ብዛዕባ ሰሊኒ፣ በቃ ካልእ ቁም ነገር የለን። ኣወዳት ተኣኪቦም በቲኣ ኸዓ ደመወዝካ ክንደይ ትኽፈል፣ ክንደይ ትእቱ ኣለኻ? ኣነ I think ወዲ ስኢና ከይተመርዓወት ትተርፍ ጓል የላን፣ ምርጫ ተደይ ኮይኑ ማለት እዩ። ሲንግል ምዃን ምርጫ እዩ፣ ወይ ከዓ ንዓይ ዝግብኣኒ ምሳይ መናብርተይ ዝኾነስ ኣይረኸብኩዎን ኢላ ተደይ ሓሲባ እያ እምበር፣ ወዲ ስኢና ኣይኮነትን ከምዚ ከይተመርዓወት ትጸንሕ ማለት እዩ። ምርጫ እዩ። And I think ልክዕ ኢለ እየ ከዓ ዝሓስብ ኣነ። ማለት ሲ ሲንግል ብምዃን ድሞተ ሰብ የለን ኣብ ዓለም፣ ምሽ? ኣብ ጌጋ ሓዳር ብምእታወን ድሞታ እተቐተላ ኣሕዋትና ኣለዋ። ዋ፣ ሓደ ሓደ ግዜ ሲ ፈውሲ ንሞት መድሓኒቱ ወሊድካ ምትካእ እዩ ይብሉ እቶም ወለዲ። ሓቆም ዶም ሓስዮም? እዚኣ ለባምን ክብርትን ሓፍቲ ንዓኺ ትምልከት። ግን ኣነ እንታይ ይብለኪ መሲልኪ? ሓንቲ ነገር እንደ ክዛረብ፣ ሲንግል ኮይኑ ሞት ኣይኮነን። ሲንግል ምዃን ማለት ሞት ኣይኮነን። ሞት እዩ እንተኢሎም ተጋግዮም እዮም። ግን ሱቕ ኢልካ ንዘለኣለምካ ሲንግል ኮይንካ ምብላዕ ከዓ ብዙሕ ምስቲ ኣፈጣጥራናን ምስቲ ኣነባብራናን ኣካይዳናን ዝሰማማዕ ኣይኮነን። ምኽንያቱ ሲንግል እንተኾይንካ ሲንግል ዝኾነ ሓሳብ ኢኻ ትሓስብ። ሲንግል ተኾይንካ ሲንግል ኮይንካ ዘይተፍርዮም ነገራት ክተፍሪ ኣይትኽእልን። ስለዚ ክልተ ምዃን ንክልተኣውነት ዘድልዩ ረቋሕታትን ብድሕሪ ክልተ ምዃን ከዓ ወይ ከዓ ክልተ ኮይንካ ሓደ ምዃን ማለት እዩ። ኣብ ሓዳር ከዓ ዝመፁ ካልኦት ነገራት ኣሉ ማለት ሲንግል ኮይንካ ዘይትረኽብዎም ማለት እዩ። ጠለብ እንድዩ ከም ዝበልክዮ ንስኺ እቲ ናተይ ዲማንድ ከምዚ እዩ ኢልኪ፣ ግን ሱቕ ኢልካ ሲንግል ኮይንኩም ንበሩ ዝብል መልእኽቲ ከዓ ተመሓላልፍ ዘለኺ መሲሉ ተሰሚዕኒ። ከከም ምርጭኡ እዩ ምሽ ኢልኪ። ንዓኺ ሲንግል እንድሕር ደኣ ኮይንኪ ኣይንብለክን እምበር ጽቡቕ ዘረባ ኢኺ ትዛረቢ፣ ለባም ኢኺ፣ ሽኮር ኢኺ። ንስኺ ደኣ ከመይ ጌርኪ ክትስእነ? ከመይ ጌርኪ? መን ኢኻ ይጥምት ከኣ ኣለ ሓደ ኣታ ሲንግል እየ በሊ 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 እታ ቃል ኣውፅያ ይብለካ ኣሎ ማለት እዩ። ቀጽሊ እሺ፣ ጽቡቕ። ወይ ከዓ ዝተበታተኑ ቆልዑ ምስ ስድራቤቶም ዘይዓበዩ ወይ ኣብ ጎደና ዝተበተኑ ኣለዉ። ሲንግል ብምዃን ግን ኣይኮነን መፂኡ፣ ኣብ ጌጋ ሓዳር ኣብ ጌጋ ሪሌሽንሽፕ ብምእታው እዩ። ምሽ ሳርየ? ሕጂ ናይ ኣወዳት እኳ ወኪለ ክዛረብ ኣይክእልን እየ ኣነ ወዲ ስለ ዘይኮንኩ። ናይ ኣዋልድ ግን ኣነ ብምርጫ ኣነ ሲንግል ክኸውን እየ ኢላ ተደይ ኮይኑ ወዲ ስኢና ሲንግል ዝኾነት ጓል ኣይረኣኹን ኣነ። ኣይሰኣን ኩሉ ግዜ ምሻሎ። ኣይሰኣኑን እዮም። ንዝኾነ ምሽ ኣሎ እንድሕር ዳ ደሊኻዮ። እዚኣ ዘይተረድአካ ተኮይና ገዲፍካያ ኺድ። ናይ ግድን ነዛ ቃል እዚኣ እውን ብእንግሊሽ ክትርጉም ኣለኒ። If you don't get it, forget about it. ቆልዕ ሸንዳ እስኪ ንስማዕ እየ። ኣብዚ ኩለ ቆልዓ ሸንዳ ስለ ኣይትኾን ይስእን ናብ ማነይ እኮ እየ። ካብዚ ኩለ ለማዓንቲ ክረክብ ኾን እያ። ተውሳኺ ኣነ ተኸስተ እንታይ ይጎለኒ? ጎብለል እየ ወዲ 54 ዓመት። እምባይ፣ ኩላ ናታ ሒዛ፣ ኩላ ናታ ሒዛ። ተኸስተ ወይ ትቓንዛ፣ ወይ ወይ። ኩላ ናታ ሒዛ፣ ኩላ ናታ ሒዛ። ተኸስተ ወይ ትቓንዛ። ሓንቲ ላየ ትኾን እባ። ሓንቲ ንዓየ ብጨረታ ድዩ ነይሩ እያ ተኸስተታ ኮይንኩም? ስታንድ ኣፕ ኮሜዲ ብዙሕ ኣይንኣድናልኩምን። ዋ፣ ተመለሱ ደኣ ናብታ ሲትኮም ኣብኡ ጽቡቕ እዩ። ስታንድ ኣፕ ኮሜዲ ብዙሓት ሰባት ኣለዉ። ሃብዎም እሞ ክሰርሕዎ ክንሪኦም ኢና ማለት እዩ። እስኪ ቀጽል በሊ፣ ሓቃ ድያ? ሓደ ወዲ ምጽእ ክምርዓው እየ። በቃ ንመርዓ ቀሊል እዩ። ክትምርዓው ትኽእል ኢኻ። ማንም ወዲ ምጽእ ክትምርዓው ትኽእል ኢኻ። ኣብዚኣ ፍንው ኣቢለ ኣለኹ፣ ኩዕሶ ሰይዲ ኣለኹ። ዘይተምርዓው ከም ዘለዉ ክረዳእኩም ኢለ ኣነ በይነይ። ልዕሊ ኩሉ ግን ኣብ ዓራት። ኣንቲ ኢኺ ጓለይ፣ እስኺ ጉዳይ ዓራት ከይልዓልኪ ዘይኮነልኪ። ናይ ልቤ፣ እዚ እኮ ዓራት እንዲ ጉዳይ ዓራት ዘይልዓልኩም ዘይኮነልኩም። ሓበሻ ግን ንምንታይ እዩ ነቲ ኩሉ ነገር ዝገብሮስ እንዳተሓበአ ዝገብሮ ተኢልኩም ንምንታይ ይመስለኩም? ከስተማቕሮ ስለ ዝደሊ፣ ተሓቢእኻ ዝገበርካያ ነገር ዋላ ካብ ሓጢኣት ወፃእሲ እቲ ካሊእ ነገር ጽቡቕ ኢሎሞ ትመስለኒ። ኣነ ናይ ባዕለይ ኣመለኻኽታ እንድያ። ናይ ባዕልኻ ኢኻ እኮ ሪኣክት ትገብር። ሓዚ እስኪ ቀጽሊ። ወይለካ ዓይኒ። ኦ ማይ ጋድ፣ ኣቡነ ኣረጋዊ ኣቦይ። ቀጽል እስኪ። ፍቱን መፍትሒ ጸገም ዝኾነ ጉዳይ እዩ። ደሓር ከኣ ብነብሰይ እየ ገለ ኢልካ ምምላስ ገለ ከኣ ኣሎ። ኣጋጥም እዩ። ኣንቲ ላጋጸይ ዘለኹ እኮ ቁም ነገር ኢና ንዛረብ ዘለና። እንታይ ኮንኪ ኢኺ? ኣንቲ ካብዚ ዝዓቢ ቁም ነገር የለን። ኣንጺፍክዮ ዝሓደርኩ ኣንሶላ ከም ዘንጸፍክዮ ይውዕል ከይህሉ ከኣ ቸክ ምግባር ክድልየኪ እዩ። ደሓን፣ ደሓን፣ ንሱስ ኣንሶላ ጥራሕ ዘይኮነ ዓራት ከይተረፈ ቦታ ቀይሩ እዩ ዝሓድር ዘሎ። መርሓባ፣ መርሓባ። ዓራት ከይተረፈ ቦታ ቀይሩ እዩ ዝሓድር ዘሎ። ቦታ ተቐይሩ ከቢድ እዩ። እሺ፣ ቃል ኪዳን ክቡር እዩ። እስኪ። እዚ እንድሕር ዘይትሓልፉ ኮንካ ቃል ኪዳን ኣይትግበሩ። ተጠንቀቑ። ዘይሰበይትኹም ትወስዱ ዘለኹም፣ ብፍላይ፣ ሰበይቲ ዝወሰደ ስዊዝ ዘሎ፣ ተጠንቀቕ። ንስኻን ቤተሰብካን ብሕማቕ ክትጠፍኡ ኢኹም። ሰብኣይ ብጣዕሚ እዩ ተሰሓሒቱ። ናይ ባባ ዮናስ ሰበይቲ ዝወሰደ ሰብኣይ ስሑት መዓልቲ ዝወዓለ ሰብ እዩ። እዚ ኩለይ መርገም ኩሉ ግዜ ክድቅስ ክትስእ ባባ ዮናስ ኣብ ጸሎቱ ተየልዓሎ እንታይ ይበሃል ኣይድቅስን ይመስለኒ። ኩሉ ግዜ ቲክቶክ ከም ዝኣተወ ሄለን መለስ ወዲ ትኹልን ህዝባዊ ግንባር እውን የልዕሎም እንዲ። ግን ነቲ ሰበይቱ ዝወሰደ ብፍሉይ ማለት እዩ ምስ ሄለን መለስ ገለ ኣለዎም እዩ። በቃ ባባ ዮኒ፣ ዮኒኖ ግደፍ ባባ ዮኒ። እሺ ክቐጽል እስኪ። ሕቶ ኣለኒ። እዚ ብዛዕባ ባህሊ እየ ክሓተካ ሕራይ ዶ? ኣብ ናትና ባህሊ መርዓ ምስ ተመርዓዉ ሰብኣይን ሰበይትን ገዝሚ መን ይህብ? ኣቦኣ ንመርዓት ወላ ኣቦ ንመርዓዊ? እንዳወዲ እዮም ዝህቡ ገዝሚ። ኖ። ዶቕ ገዝሚ እንዳወዲ ህቡ። እንዳ ጓል እዮም ዝህቡ ገዝሚ። Babe, what the fuck's wrong with you? ገዝሚ እንዳወዲ ይህቡ። ኖ። እንዳ ጓል ኮላይ እንታይ ዝበሃል ኮይና ትወፅእ። ቤቢ ኣይኮነን። እንዳ ጓል እዮም ገዝሚ ዝህቡ። ተሓዋዊስካ ኣሎ። ረኣይ በል ገዝሚ መን እዩ ዝህብ? ረኣይዎ እቲ ትውልድና ኣብዚ በፂሑ ኣሎ ማለት እዩ። ጓል ኣይ ፅቡቕ እዩ ንሓዋሩ እኳ እቲ ማዕርነት ዝበሃል እንዳ ጓልን እንዳ ወድን ኩሎም ክቡና ካብ ክልቲኡ ገፅ ተዝመፀልና ፅቡቕ እዩ። ምሽ ኣወዳት ኣብዚኣ ተኣከቡ። ከምዚኣ ኢልኩም ኮሜንት ዝገበርኩም ጋዘር ሄር ዝብል ነገር ኣነ ብጣዕሚ እየ ፀላእ። እሺ ቀፅል በቃ። ብዝኾነ ካብ ክልቲኡ ሸነኽ ገዝሚ እንተመፂኡ ዝፀልእ ሰብ የለን። ኣብዚኣ ግን እስኪ ፅቡቕ እዩ። ባህልኺ ከምኡ ጌርኪ ሕተትዮ። ኣጥቢቕኪ ግን ሕተትዮ፣ ኣትፍርሕዮ። እቲ ግድን ኢኻ ኣብ ህይወት ብዙሕ ቻለንጅ ኢኻ ተሕልፍ። እስኪ ኣብዚ ፍቕርኹም ወይ ኣብ ሓዳርኩም እንታይ እንታይ ዓይነት ብድሆታት ኣሕሊፍኩም ትኾኑ ኢኹም? ስፐርያሞ ንህዝቢ ዓቢ ተመክሮ ክኾን፣ ብፍላይ ንዓና ነቶም ዘይተመርዓና። እንታይ መሲልካ ኣሎ ከምዚ ሕጂ ንዓኣ ኣነ ክገይሽ ከለኹ ከምዚ ኣሎ፣ ከምዚ ገብር እዩ ገለ ብዙሕ ነገራት ኣሎ። ሕጂ እሳ ግን፣ ዋላ ንዓይ ከምኡ መጸኒ። ጥራይ እንታይ ክትከውን ዘለካ ናይ ሳልሳይ ኣካል ዕድል ክትህብ የብልካ። ቀደም ኣቦታትና ሲ ነቓዕ ኣይትኽፈት ድዮም ገለ ምሽ ኣሎ መስለ። ውሽጥኻ ባዕልኻ ክስታይ ዘይጌርካዮ ዝፈልጦ ሰብ የለን ዝብል ብሂል ኣሎ። ሶ ኩሉ ግዜ ናጻ ኮንካ ክትዘራረብ ክትክእል ኣለካ ብዛዕባ ሽግራት ክመጽእ ከሎ መፍትሒ ክትረኽበሉ። ጽቡቕ እዩ። ናይቲ ዘረባ ዝተዛረበና ነጻ ኮይንካ ምዝርራብ ንሽግራት መፍትሒ መምጽኢ ሓደ መንገዲ እዩ። ካብ ኣብ ስምዒት ኣቲኻ ሰባት ዝበሉኻ ነቲ ስምዒትካ እንዳተኸተልካ ብኡ ትጠፍእ እሞ ኸዓ ሓያላት ስምዒታት ንኽትጥቀመሎም ንኽትነብረሎም ደኣ እምበር ንኽትጠፍኣሎም ኢሎም ስለ ዘይተፈጠሩ ካብ ሓያል ስምዒት ኣቲኻ ምስ ካልኦት ሰባት ዝገበርካዮ ምኽሪ ኣንጻር ሰበይትኻ ኮይንካ ወይ ኣንጻር በዓል ቤትካ ኮይንካ ትለዓል፣ ሰብኣይ ኩን ወዲ ማለት እየ። ካብ ስምዒት ነጻ ኮይንካ ባዕልኻ ሳግላ ብላዕ እሞ ኣይትቕላዕ እንዲ ሓቀይ። ኣይትቕላዓያ እዩ በቃ፣ ልብኻስ ኣይትቕላዓያ እዩ ዝብለና ዘሎ። ከምኡ ድዩ? እስኪ ክውስኸላ እየ ይብል ኣሎ። ኮይኑ ባዕልኻ ናትካ ውሳነ ጌርካ እንድሕር ከድካ እቲ ብሳልሳይ ኣካል መጺእካ ዘሎ ቅኑዕ ድዩ ቅኑዕን ክትፈልጦ ስለ ዘየብልካ ዘይግባኣካ ዕድል ክትህቦ የብልካን ማለት እዩ። ተረዲእካ? ኩሉ ግዜ ልዕሊ በዓልቲ ቤትካስ የለን ኖ። ሶ መናብርትኻ መጣርብትኻ ኩሉ ስለ ዝኾነት። ክንሰማማዕ እንተኾይና ሓሲብኒ። እሺ። ውይ፣ እንታይ? ፕሪምየር ሊግ ኣብ ገዛ እዩ ኮይኑ ዘሎ። ዓበይቲ እክብ ኢሎም ደስ ክብሉኻ እዞም ፋሚሊ፣ እዞም ስድራ። ቀጽል። ዋ፣ ማማ ሓያሌን ካብዚአን ደኣ ሜሲን ዋዕሉ ቴክኒክ፣ እ? ኣጋኒንና ለዚ ኣጋኒን፣ ኣይተጋንን፣ ኣይተጋንን። በስመ ኣብ ወወልድ ወመንፈስ ቅዱስ። እስኪ እንታይ ይገብሩ ኣለዉ? እንታይ ምቁራት ስድራ። እዞም ደቀይ፣ ብልዑ፣ ብልዑ። ብልዑ። ብልዑ፣ ብልዑ። ብልዑ እስኪ እዞም ደቀይ። ኣቦ፣ ሎማዓንቲ እኳ ረቡዕ ወለድኹም ኣምፂሎምና፣ ምሳይ ትኸይድ ዲኻ? በስመ ኣብ ወወልድ መንፈስ ቅዱስ፣ ረቡዕ ድዩ እቲ ሎሚ? ኣቲ ማሕሪት፣ ጾም ምድሪ? ኣረ፣ ስዕየ እንዴ። ደሓን ንሶም ምብልዑ። ንሕና ግን ጣጢዕ ድርፅ ድርፅ ኣቢልና ንበልዕ። እስኪ፣ እስኪ፣ እስኪ። እንታይ ማለት እዩ ድርፅ ድርፅ? ከመይ ማለት ድርፅ ድርፅ? እንጣጢዕ ኣብ ቀረባ ትርከብ ኮይና ጨው ለቕሊቕካስ ድርፅ ድርፅ? ኣቲ? ህዋ፣ ጽፉፍ ጾም ኣየጹመና፣ እዞም ደቂ ይብልዑ ደኣ፣ ንብላዕ፣ ንብላዕ። ክትበልዑ? በልዕ፣ እወ፣ እንታይ ደኣ ክበልዐኒ? ኣቲ? ኣይ፣ ሱዝኒኖ። ጽፉፍ ጾም ኣየጹመና። እዞም ስድራ ኸዓ ክምቸውኻ ደስ ክብልኻ ከምዚ ብሕብረት ክነብሩ ተለዉ። ኣሕዋት ከምዚ ኢሎም እክብ ኢሎም እንትነብሩ እንተለዉ ኣብ ሓደ ሲ ጽቡቕ እዩ ኢሉ። እንሆ ጽቡቕ እዩ ከምዚ ኣሕዋት ክትሪኦም ከለኻ ኢሉ። ትኽክል። ከምዚ ስድራ ማለት ደስ በሃሊ ኣቦ፣ ኣዶ፣ ቤተሰብ፣ ውላድ ኩሎም ተኣኻኺቦም ኣብ ሓደ መኣዲ ማለት እዩ እንዳሰሓቁ እንዳተፃወቱ እሞ ከዓ ቲክቶክ ክሰርሑ ከለዉ ኣብ ትርፊ ሰዓትካ መዘናግዒ ትስእንን ማለት እዩ። ትናፍቓ ገዛኻ ምሽ? ብልዒ እስኪ። ኣይብልዕን እየ። መሓሪ ተብልዒ። ኣይ፣ ብልዕኒ። ብልዑ፣ ብልዑ፣ ብልዑ እዞም ደቂ እዚኣ ሱቕ ኢለ። ኣነ ምስ ሰብ እቐርብ እየ። እሺ። እቲ ሞያይ ምስ ሰብ ዘየቕርብ ኮይኑ እዩ ዝስምዖ። ማንም ሰብ ማለት ሚለን ሃይሉ ኣብ ስክሪን ክሪኣ ከሎ ሰብ ኣዝያ በሽቃጥ፣ ሰብ ደይትቐርብ፣ ሰብ ትንዕቕ፣ ጠባያ ከቢድ፣ ጸባያ ከቢድ ኮይኑ እዩ ዝስምዖ መስለኒ ክሓስቦ ከለኹ። ኣብ መንገዲ ክኸይድ ከለኹ ወይ ኣብ ዝኾነ ቦታ ክኸውን ከለኹ ገለ ገለ ሰባት ሪኦም እየ ሰላም ንኽብሉና ኣዝዩ ዝኸብዶም። ጠራጠሩ ማለት ሰላም ኢለያስ ጽቡቕ ጌራ ክትምልሰለይ ድያ? በቃ ክብለኪ እየ፣ ሕጂ ክረኽበኪ እየ ኣብዚኣ ጣይላን ኣዲስ ኣበባ ዘወርወር ክብል ከለኹ ኣብ ገለ ተረኺበኪ ማለት እዩ። ሚሉ ደሓን ዶ ሰላም ዶ ከመይ ኣለና ደሓን ዲና ገለ ገለ እዛ ናይ ቀደም ከባድ እያ፣ ከባድ እያ። ብዝኾነ ሚልየን ሲ ጎበዝ ኢኺ፣ መልክዕቲ፣ ጽብቕቲ ደራፊት። እቲ ፓስተር ከኣ እቲ መን እዩ ሽሙ እዚ መን ኢኻ ትብሎ ነበርካ ወደይ እዚ ክትመጽያ ኢልና ነይሩ ናብ ኣምላኽ ምሽ። እታ ክዳን ክስታ እያ እታ ጸገማ ግን ኣነ እኮ ሽግር እያ ትብለኒ። በቃ ጥርሓ እኮ እያ ዳርጋ ኣብቲ ኢንተርቪው እሞ ኣሕዚንክኒ ዋ። እንታይ እዩ ቁሪ ሕማቕ እዩ። ቁሪ ከይተውቅዓየ፣ ፀሓይ ከይተውቅዓየ ኢሎም ዘመርዐው ወለዲ ብገዛእ ፍቓዳ እያ ትውቃዕ ዘላ። ኣነሲ ውፅእ የበልክዋ እንተ ኢሉ እቲ ሰብኣይ እንታይ ይኸውን ትደርፊ ማለት እዩ። እ? እምበር ዝወፀኪ የብልክን። ኣቤት መልክዕ። ሃኒ ነቲ ጋዜጠኛ ንኸማን ንባዕሉ፣ እ? ማይክሮፎን ናበይ ገፀታ? ገልቢጥካያ ከይትኸውን፣ እቲ ድምፂ ይስማዕ ኣሎ እዩ። ሰላም ኢለያ፣ ሰላም ዶ ትብለኒ? ትንዕቐኒ ዶ? ኢሉ ዝጠራጠር ከምዚ ብዙሕ ግዜ ትርእዮ ኢኻ። ብዙሕ ግዜ ብሰብ እውን ትሰምዕ ኢኻ። ኣነ ሰብ ኣይጸልእን እየ። ካብ ብንእሽተይ ግን ምስ ኣወዳት እየ ዓብየ። መሓዙተይ፣ ኣወዳት እዮም። ክሳብ እዚ ግዜ እዚ ብዙሕ መሓዙት የብለይን። ኣብቲ ግዜ ኤሌመንታሪ ዝነበርኩ ኣወዳት እዮም ነይሮም መሓዙተይ፣ ኣብ ኩዕሾ ዝፃወተሉ፣ ባስኬት ኣብ ዝፃወተሉ፣ ኣብቲ ዙርያ ምሳይ ዝነበሩ ማለት እዩ። ኣብ ጉጅለ ባህሊ ዋሪ ከለኹ ኣብ ገለ እዋን ኣብ ሓደ ዓርከይ ምስ ከድኩ ብዙሕ ሰይ ዋ ኣታ ኣብዚ እኒሀ ቁመና እንታይ እዩ? ኣብዚ እኒሀ መልክዕ ካበይ ዝመፀ እዩ? ወዲ እውን ዶ ከምዚ ነቒቱ ፀጉሩ ፅቡቕ ትገለገል እዩ። ሰይ እስኪ ይበል እዩ በቃ። ብዝኾነ ክሳዱ ንባዕሉ ቆማት እዩ እኒሀ። እታ ናትና ደኣ እንታይ ሓልቂማ ጮማ። እስኪ ናብ ካሜራ ዋላ ረጒድ ደሓን ኣለና እዚኣ። ትራይሴፕ ባይሴፕ ገለ ክሰርሕ እዩ ዝግበአካ። ብዝኾነ ቀፅል ቀፅል፣ ትሰንፍ ኣለኻ ሽደን። ሽደን እንዳረኣናካ ኣሪካ። ኦ ማይ ጋድ። ግዜ ኢና ብሓደ ህይወት ነሕልፍ ነርና። ናይ ቀረባ ዓርከይ ኣብ ገለ እዋን ምስ ከድክዎ ገዛይ ከም ገዝኡ ግርህ ኢለ ከም ቀደመይስ እንታይ ኢሉ መስለካ፣ ኣብ ደገ ንራኸብ፣ ኣብ ደገ ሻሂ ንስተ ኢሉ። ከምኣ ጌራ ዝተሰምዐትኒ ስምዒት የላን። ተረዲኣኒ? ኣብ ገለ እዋን ሰባት ምሳኻ ክንሰኣል ኢሎም ደው ኣብሉኻ ነይሮም፣ ንስኻ ካባኻ ክሃድሙስ ዘይገርመኒ ኣይኮነን ግን። እወ ረኺብካ ምስኣን ኣሎ፣ ረኺብካ ምስኣን ኣሎ። ክረምቲ ነይሩ ሓጋይ ኣሎ፣ ሓጋይ ነይሩ ክረምቲ ኣሎ። ሰብ ይፈርሕ እዩ ማለት እዩ። መብዛሕትኡ ሰብ ከዓ በይንኻ ክትነብር ኣይትኽእልን ኢሉ ገዲፍካ ምስ ከደ በይንኻ ትነብር ክርእየካ ከሎ ክድንግፅ ይኽእል። ኣነሲ ብዘይ ንሱ ኣይነብርን እየ ኢሉ ሰብ ክዛረብ ይኽእል እዩ። ወይ ከዓ ንሱ ብዘይ ኣነ ኣይነብርን እዩ ኢሉ ምስ ገደፈካ ዳሕራይ ወይ ምስ ገደፈኪ ኣብ ዝኾነ እዋን ግን ብዝያዳ ማዕሪክ ወይ ከዓ ፀቢቕኪ ወይ ማዕሪካ ፀቢቕካ ክርእየካ ከሎ ነይርካ እባ ኢኻ። ተሳሒቱ ከም ዝነበረ ዋላ ኣይዝከሮን እዩ፣ ምኽንያቱ ይድንግፅ እዩ። እቲ ለውጢ ሲ ኣደንጋፂ እዩ። ግን ከምዚ ሓደ ሓደ ግዜ ከዓ ረኺቡ ዝነበረ ሰብ ወይ ከዓ ኣብ ላዕሊ ዝነበረ ሰብ ወርድ ይኽእል ብዝተፈላለዩ ምኽንያቱ እዚ ዓለም እዩ፣ ኣፕስ ኤንድ ዳውንስ ዝተፈላለዩ እዋናት የጋጥሙ እዮም። ኣለቃሓይ ነርካ ተለቃሓይ ትኸውን ኢኻ። ንኩሉ ግዜ ኣለዎ ዝበሎ ሰሎሞን ካብዚ ተበጊሱ እዩ። ንምቕዳድ ግዜ ኣለዎ፣ ንምስፋይ ግዜ ኣለዎ፣ ንክትሓዝን ግዜ ኣለዎ፣ ንክትሕጎስ ግዜ ኣለዎ፣ ንክትበልዕ ግዜ ኣለዎ፣ ንክትሰቲ ግዜ ኣለዎ፣ ንክትጠሚ እውን ከምኡ። ስለዚ ኩሉ ግዜ ኣለዎ፣ ንግዜ እውን ንባዕሉ ተይተረፈስ ካሊእ ግዜ ኣለዎ ማለት እዩ። ካብዚ ትርጉም ተረዲእና ከዓ ብዙሓት ሰባት ከምዚ ኣብ ዝተወሰነ ህሞት ጠሊቦም ሲ ነታ ኩነታት ንሳ ጥራሕ መሰረት ብምግባር ዝርሕቁ ዝቐርቡ ሰባት እንድሕር ደኣ ኣልዮም ኣብቱ ዘመን ድዩ ግን ከምዚ ዝበለ ፍልይ ዝበለ ክስተት ከዓ ብጣዕሚ ዘሕዝን እዩ ንውሽጡ እውን ኣትዩ ማለት እዩ። ኣብ ደገ ሻሂ ንስተ ተይልካ ሰብሲ ንገዝኡ ከይትመፅእ ተደሊካ ዝኸበደ ነገር ማለት እዩ። እዝግዮ በሉ፣ ናይ ብሓቂ መወዳእታ ዓለም መወዳእታ ግዜ በፂሕና። እዝግዮ በሉ፣ ንናሳሕ ኩላህና ተናስሑ ብላ ኣለኹ ኣነ። እዋዕ መሳኪን እዞም ኢትዮጵያውያን ገለ ረኺቦም ገለ ተደፊእዎም ኣቱም ሰባት። እዚ ንሪኦ ዘለና መንእሰይ ድማ ሰለስተ መንእሰያት ኮይኖም ደፊሮሞ፣ ሰለስተ ሰባት ዓሚፆሞ። ኣወዳት እየ ዝብለኩም ዘለኹ፣ ሰለስተ ኣወዳት ነዚ ንሪኦ ዘለና ወዲ መንእሰይ ዓሚፆሞ ደፊሮሞ። ደፊሮም ድማ HIV ኤድስ ከም ዝሓምም ገይሮሞ። HIV ኤድስ ለኪሞሞ። ብጣዕሚ ዘሕዝነካ። ኣቱም ሰባት ዘይተሰምዐ እምበር ዘይተገብረ የለን። ገለ ክንሰምዕ ኢና ጸኒሕና። ብዝኾነ ብጣዕሚ ዝገርም ነገር እዩ። ረእይዎ። ፈጣሪ ቀደምሲ ሓዊ ኣዝኒቡሎም ዲንን ሓውን ብምሉእ ዝዘነበለን ዓዲ ሶዶምን ጎሞራን እየን ዝበሃላ። ኣብ ሶዶምን ጎሞራን ካብ ዝተገበረ ንላዕሊ ኣብቲ ዘለናሉ ግዜ እኳ እዩ ዝግበር ማለት እዩ። ምክንያቱ ሽዑ ናይ እንታይ እዩ ዝበሃል ፓሪ ነበረ፣ ጌይ ፓሪ ግዛዕ ዝበሃል ኣይነበረን። ኣብቲ ሽዑ ግዜ I don't know ከምዚ ነይሩ ዝብሎ ሲ በቲ ሕጂ ዘሎ ኣንጻር ነውሪ እንድሕር ደኣ ዓቂንካዮ ከም ሪፈረንስ ወይ ከዓ ከም ስታንዳርድ እንድሕር ደኣ ነቲ ናይ ቀደም ኣቐሚጥካዮ እቲ ናይ ሕጂ ሓሙሽተ ሽዱሽተ ዕፅፍታት ከይዱ እዩ ማለት እዩ። ሶ ዝኾነ ግዜ ሓዊ ክዘንብ ይኽእል እዩ። ሰብ ኤክስፔክት ዘይገብር ይኽእል፣ ግን ሓዊ ክዘንብ ይኽእል እዩ። ምክንያቱ እቲ ናይ ቀደም እንተገደደ ተገደደ ነቲ ነውሪ እንዳገበሩ እንዳሃለዉ እቲ ሽዑ እዋን ሓደ ሓደ ሰባት ሕልፍ ሕልፍ ኢሎም ንባዕሉ ነውሪ ይገብሩ ከም ዝነበሩ ብትሪ ዝኹንኑ ብትሪ ዝወቕሱ ሰባት ኣለዉ። ነቲ ነውሪ ማለት እዩ ዝኹንንዎ፣ ብትሪ ከዓ ዝቃወምዎ ማለት እዩ። ኖ ኣይኮነን ዝብሉ ሓደ ክኸውን ይኽእል እዩ። ንኣብነት ኣብ ዘመን ሶዶምን ጎሞራን ሎጥ በይኑ፣ ኣብ ዘመን ጥፍኣት ማይ ከዓ ኖህ በይኑ ክኸውን ይኽእል እዩ ማለት እዩ። ኣብ ዘመን ኣምልኾት ጣዖት ከዓ ሙሴ በይኑ። ሓደ ሓደ ግዜ ሓደ ሰብ ሓቂ ዝኾነሉ እዋን ኣሎ ማለት ብዙሓት ናይ ዲሞክራሲ ምሁራት ወይ ከዓ እቶም ብዕብለላ ድምፂ ዝኣምኑ ሰባት መብዛሕትኡ ግዜ እንታይ እዮም ዝብሉ? ብዙሓት ዝበልዎ ይመርሕ፣ ውሕዳት ዝበልዎ ከዓ ይኽበር ኢሎም ይዛረቡ። ሓደ ሓደ ግዜ ግን ሓደ ሰብ ዝበላ ጥራሕ ሓቂ ክትኮን ትኽእል እያ። ስለዚ ኣብዚ ሎሚ ግዜ ዘይተገብረን ጉድን ፍጻመን የለን። ብዙሕ ኢና ንሰምዕ ዘለና ማለት እዩ። ካብ ለምቅነ ዝቐነየ ነገር ይምሓረና እዩ ዝበሃል። ስለዚ ተጠንቀቑ፣ ንጠንቀቕ። ሰላማት የሕዋት፣ እዞም ኣብ ላዕሊ ትርእይዎም ዘለኹም ክልተ የሕዋት መናቲኦም ብሓደጋ ከኣኒ ካብዛ ዓለም ብሞት ተፈልዮም ኣለዉ ማለት እዩ። ስለዚ ንቤተሰብ ይኹን ንስድራ ቤት ኩሉ ነገር ካብ ዓቕሞም ንላዕሊ ስለ ዝኾኖም ኢደይ ኢድካ ኢልና ብምልእና ክንሕግዞም ይላበወኩም። ሓደጋ ብሓደግኡ ክልተ ኣሕዋት ማናቱ ክጠፍኡ እንከለዉ ወላ ኣብ ርእስኻ ኢማጂን ክትገብሮ ከቢድ እዩ፣ ንስድራ ቤት ማለት እዩ። ስለዚ ብምልእና ኢደይ ኢድካ ኢልና ንሓግዞም። እቲ ሊንኪ ኣብ ናተይ ቢኦ ኣለኩም። ስለዚ እዞም ሳይሞን ዝነግረና ዘሎ ኣሕዋት ክልቲኦም ማናቱ እዮም። ማናቱ ማለት ከዓ ጽቡቓት ማናቱ፣ ሓንቲ ኣዶ ወይ ኣቦ እንታይ ከፊሉ ከም ዝዕቢ ትፈልጥዎ ኢኹም እዩ ዝብለና ዘሎ ማለት እዩ። ኢደ ኢድካ ምባል ማለት 1 ዶላር ሓንቲ ለሚን ንሓደ ሰብ እንታይ እዮም ዝበሉ፣ 50 ለሚን ንሓደ ሰብ ሸኽሚ፣ ን50 ሰብ ግን ጌጽ ኢሎሞን ወይ ከዓ ገይጺ ኢሎሞን ወለድና። መዓርግ እዩ። 1 ዶላር ዋላ ምንም ኣይኮነትን። ብዝኾነ ነዛ ናይ ሎማዓንቲ ቪድዮ ክሳብ መወዳእታ እንድሕር ደኣ ተኸታቲልኩማ ማለት እዩ፣ ላይኩም ኣብዝሕ ብዝሕ ብሉ፣ ሼር በልዋ ናብ ካልኦት ሰባት፣ ሳብስክራይብ ግበሩ ክብለኩም እየ ዝደሊ። ሳብስክራይብ ግበርዋ ኢኹም ነዛ ቻነል ኣሕዋት። ዋው የስ፣ ልዋም ቅነ ክኾነልኩም ከዓ ይምነ። ደሓና ቀንዩታ። ቻው። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።